ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ኣሎ። ሰንበት ባሕቲ መጋቢት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈልማ ግን ብቀንዲ ነጥብታቱ እፍልም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዓሰብ ኣብ ሕግን ስነ ምግባርን ዘተኮረ ሰሚናር ንሰራሕተኛታት ኣካይዱ። ኣብ ንኡስ ዞባ ዓዲ ቀይሕ ንማሕረስ ዝተመደባ ትራክተራት ኣብ እዋኑ ምምፀን ሓረስቶት ኣመስጊኖም። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ሻምናይን ዛዛምን መድረኽ ዙር ሩዋንዳ ዓወት ኣመዝጊቡ። ኣብ ዜናታት ወጻኢ፣ ላዕለዋይ ሃይማኖታዊ መራሒ ኢራን ኣያቶላ ዓሊ ኸመኒ ብመጥቃዕቲ ኣሜሪካን እስራኤልን ተቐቲሉ። ጃፓንን ፊሊፒንስን ትግባረ ዝኸተሞ ወተሃደራውን ጸጥታውን ውዕል ካብ መፋርቕ ናይዚ ዓመት ከም ዝጅምር ሓቢረን። ኣብ ኬንያ ብዘጋጠመ ሓደጋ ምውዳቕ ሄሊኮፕተር ሽዱሽተ ተሳፈርታ ብምልኦም ሞይቶም። ዝርዝር ዜና። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብ27 ለካቲት ኣብ ከተማ ዓሰብ ኣብ ሕግን ስነ ምግባርን ዘተኮረ ሰሚናር ንልዕሊ 500 መንእሰያት ሰራሕተኛታት ኣካይዱ። እቲ ብቐንዱ ኣብ እሩም ስነ ምግባር ከምኡ እውን ኣገዳስነት ሕግን ዓይነታቱን ዘተኮረ ሰሚናር፣ ገበናትን ሓደጋታትን ብንቕሓትን ዕዙዝ ተሳትፎን ብምግታእ ሰላም ንምዕቃብን ብሉጽ ሕብረተሰባዊ ክብርታት ንምውርራስን ዝዓለመ እዩ ነይሩ። ኮሎኔል መሓሪ ኣስዒቡ፣ ኤርትራ ሰላማን ቅሳነትን ዓቂባ ዘላ ሳላቲ ገበን ዝጽይን ጭዋ ኤርትራዊ ባህሊ ከም ዝኾነ ብምጥቃስ፣ እዚ ብሉጽ ባህሊ ክዕቀብን ክውረስን ስለ ዝግባእ ብውህደት ምስራሕ ከም ዘድሊ ኣገንዚቡ። ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ገበናውን ሲቪላውን ሕግታት ኤርትራ ብግቡእ ምፍላጥን ምትግባርን ከም ዘድሊ ብምግላጽ፣ ግዜ ካብ ዘባኽን ባህሊ ካብ ዝብርዝን ንገበን ካብ ዘተባብዕ ባህርያትን ትሕዝቶታትን ክጥንቀቑ፣ ገበነኛታትን ገበናትን ንምቅላዕ ድማ ብንቑሕ ተሳትፎ ክህልዎም ተላብዩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ መወዳእታ፣ መንእሰያት ሰራሕተኛታት ኣብ ስርሖም ከምኡ እውን ካብ ስራሕ ወጻኢ ንሕብረተሰብን ንኣሽቱ ወለዶታትን ኣርኣያ ክኾኑ ተማሕጺኑ። ተሳተፍቲ ብወገኖም፣ ፖሊስ ምስ ህዝብን መንእሰያትን ዘካየዶ ርክባት ኣፍልጦኦም ኣብ ሕጊ ዘዕቢ ብምዃኑ ቀጻልነት ክህልዎ ኣዘኻኺሮም። ናብ ካልእ ዜና ምስ ንሰግር፣ ኣብ ዞባ ደቡብ ካብ 2014 ጀሚሩ ዓመት መጸ ንብሉጻት ተምሃሮ ዝወሃብ ሽልማት ዒንደማሶ ንመበል 11 ግዜኡ ንልዕሊ 1200 ተምሃሮ ማእከላይ ደረጃ ተዓዲሉ ኣሎ። ነቲ ስነ ስርዓት ዝተኸታተለት ወኪል ኤሪና ሸዊት ገብረ ብርሃን ተወሳኺ ጸብጻብ ኣለዋ። ይስዕብ። ብኣካዳምን ቴክኒክን ዝበቕዐ፣ ዓቕሚ መሃዝነቱ ዝዓበየ፣ ኣብ ሃገራዊ መደባት ከኣ ኣፍራይን ሓላፍነታውን መንእሰይ ምውናን ቀንዲ ሃገራዊ ጸጋን ርእሰ ማልን ሓንቲ ሃገር እዩ። ሃገራዊ ማሕበር መንእሰያትን ተምሃሮን ኤርትራ ድማ ብመንገዲ ዝተሰርዑ ዝተፈላለዩ መደባቱ ነዚ ራእን ዕላማን ንምትግባር ዝሰርሓሉ ዘሎ ኮይኑ፣ ከም ኣካል መደባቱ ብመንገዲ ምሽላም መንእሰያት ተምሃሮ ኣቢሉ ቅዱስ ቅንኢ ብምሕዳር ዓቕምን ብቕዓትን መንእሰያት ተምሃሮ ንምሕያል ይሰርሓሉ ኣሎ። ሃማመተኤ ጨንፈር ዞባ ደቡብ እምበኣር ከም ኩለን ዞባታት ሃገርና ኣብ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ዒንደማሶ ዓዲሉ ኣሎ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና ሻምናይ ክፍሊ ካብ 80 ሚእታዊት ንላዕሊ ንዘምጽኡ 48.6 ሚእታዊት ደቂ ኣንስትዮ ዝርከብኦም 1203 ብሉጻት ተምሃሮ ሽልማት ዒንደማሶ ተዓዲሉ። ዕጥቅና ፍልጠት፣ ዕላማና ልምዓት ብዝብል ቴማ ብ27 ለካቲት ኣብ ስታዲየም ከተማ መንደፈራ ኣብ ዝተኻየደ ስነ ስርዓት መበል 11 ዙርያ ምሽላም ንኡስ ዞባ መንደፈራ 235፣ ንኡስ ዞባ ደቀምሓረ 223፣ ንኡስ ዞባ ዓዲ ዃላ ድማ 170 ተምሃሮ ብምስታፍ ካብ ቀዳማይ ክሳብ ሳልሳይ ክስራዓ እንከለዋ፣ 124 ተምሃሮኣ ዝተሸለሙ ቤት ትምህርቲ ማእከላይ ደረጃ ድባርዋ ድማ ጎብለል ቤት ትምህርቲ ብምዃን ቀዳመይቲ ወፂኣ። ሓላፊ ጨንፈር ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ማሕበር ንብሉጻት ተምሃሮ ብምትብባዕ ኣብ ብቕዓትን ተወዳዳርነትን ትምህርቲ ልዑል ጠመተ ገይሩ ይሰርሕ ከም ዘሎ ብምጥቃስ፣ ምስጢር ዓወት ተምሃሮ ውልቃዊ ጻዕሪ፣ ግቡእ ምክትታልን ናብዮትን ወለዲ ከምኡውን ተራ መምህራን ስለ ዝኾነ ንኹሎም ዮሃንኡ ገሊጹ። ሓላፊ ጨንፈር ትምህርቲ መምህር ህብትዝጊ ኪዳነ ድማ፣ ሽልማት ዒንዳማሶ ኣብ ተምሃሮ ፍናንን ድርኺትን ፈጢሩ ንዝበለጸ ዓወት ክጽዕሩ ሓጋዚ ከም ዝኾነ ብምጥቃስ፣ ተምሃሮ ብዘመዝገብዎ ዓወት ከይተዛነዩ ንዝበለጸ መጻኢ ክሰርሑ ኣተሓሳሲቡ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብግድኡ፣ ተምሃሮ ኣመዝጊቦሞ ዘለዉ ዓወት ከም መንጠሪ ባይታ ንዝበረኸ መድረኽ ተጠቒሞም ኣበርቲዖም ክሰርሑ፣ ወለድን መምህራንን ድማ ዝያዳ ከተባብዕዎም ተማሕጺኑ። ብምትሕብባር ሚኒስትሪ ትምህርትን ሃማመተኣን ኣብ 2014 ዝፈለመ ዞባዊ ሽልማት ዒንዳማሶ ኣብ 11 ዙራት ን4667 ተምሃሮ ተዓዲሉ ኣሎ። እዚ ሽልማት ኣብ ተምሃሮ ናይ ምዕዋት ባህግን ዕላማን የሕዲሩ፣ ተሳተፍቲ እዚ ሽልማት ናብቲ ብሽልማት ደንደን ዝፍለጥ ናይ ካልኣይ ደረጃ ብሉጽ ውጽኢት ንምምዝጋብ ክጽዕሩ ዓቢ ባብ ዘርሑን ቅዱስ ቅንኢ ዘሕድርን እዩ። ቀጻልነቱ ክወሓስ ድማ ሚኒስትሪ ትምህርትን ሃማመተኣን ክሰርሕሉ ለበዋ ወለድን ተምሃሮን እዩ። ዕጥቅና ፍልጠት፣ ዕላማና ልምዓት። ካብ ኣገልግሎት ዜና ዞባ ደቡብ ሸዊት ብርሃኔ ካብ ስታዲየም ከተማ መንደፈራ። ነመስግን ጋዜጠኛ ሸዊት ገብረብርሃን። ጨንፈር ትምህርቲ ዞባ ዓንሰባ ብመስርሕ ምምሃር ምስትምሃርን ዓቢ ኣበርክቶ ዘለዎ ንጥፈታት ባህሊ፣ ስፖርትን ጥዕናን ብምግምጋም ንመጻኢ ብዝሓየለ ክስርሓሉ ኣብ ዘኽእል መዳይ ዘተኮረ ዘተ ብ27 ለካቲት ኣብ ከረን ኣካይዱ። ሓላፊ እቲ ጨንፈር መምህር ክፍላይ ዓንደሚካኤል፣ ንጥፈታት ባህሊ፣ ስፖርትን ጥዕናን ተምሃሮ ብኣካልን ኣእምሮን ተኾስኪሶም ንኽዓብዩ ዝሕግዝ ምዃኑ ብምጥቃስ፣ ኣብቲ ክካየድ ዝጸንሐ ንጥፈታት ዝተራእየ ብልጫታት ንኽዕቀብን ዝነበረ ጉድለታት ንኽእረምን እቲ ርክብ ኣገዳሲ ከም ዝኾነ ገሊጾም። ኣብቲ ዘተ ኩሉንትናዊ ምዕባለ ንምርግጋጽ ኪኖቲ ኣብ ክፍሊ ዝወሃብ ስሩዕ ኣካዳሚያዊ ትምህርቲ፣ ኣብ መዳይ ባህልን ስፖርትን ቀጻልን ስሩዕን መደባት ክትግበር፣ ጥዕና ተምሃሮ ንምውሓስ ድማ ዕቱብ ምክትታል ክካየድ መሰረታዊ ከም ዝኾነ ክግለጽ ከሎ፣ ኣተኩሮ ኣብ ውሱናት ዓይነታት ስፖርትን ሕጽረት ትሕተ ቅርጽን ኣቓልቦ ክወሃቦ ርእይቶ ቀሪቡ። ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ነጃት ኣልኣሚን ድማ፣ እቲ ዝተፈጥረ መድረኽ ንኡስ ዞባታት ተመክሮ ብምልውዋጥ ምስ ግዜ ዝሳነ ለውጢ ንምትእትታው ሓጋዚ ኣበርክቶ ከም ዝህልዎ ጽኑዕ እምነታ ገሊጻ። ኣብ ምምሕዳር ዞባ ዓንሰባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይን ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂን በብወገኖም፣ ንጥፈታት ባህሊ፣ ስፖርትን ጥዕናን ብዘይምውህሃድ መሻርኽቲ ውጽኢታዊ ክኸውን ከም ዘይክእል ብምሕባር፣ ብፍላይ ተምሃሮ ደቂ ኣንስትዮ ኣብ ስፖርትን ባህልን ንምዕባይ መርዓ ትሕቲ ዕድመ ክውገድ ተላብዮም። ኣብ ንኡስ ዞባ ዓዲ ቀይሕ ብኮርፖሬሽን ዘራእትን ጥሪትን ዝተመደባ ትራክተራት ኣብ ናይ ነቕሊ እዋን ምምጽአን ንጥፈታቶም ድርኺት ዝፈጥር ምዃኑ ሓረስቶት ምምሕዳራት ከባቢ ማእለውያን ሓይነባን ገሊጾም። ካብ መፋርቕ ወርሒ ለካቲት ብድጎማ መንግስቲ ንሰዓት ብሕሳብ 175 ናቕፋ ንዝግበር ዘሎ ናይ ማሕረስ ሓገዝ ብምምስጋን፣ ምኽሪ ሞያውያን ብምትግባር እቶታውነቶም ክብ ንምባል ከም ዝሰርሑ እውን ኣረጋጊጾም። ኣመሓዳሪ ምምሕዳር ከባቢ ማእለውያ ኣቶ ኣድሓኖም ሓጎስ፣ ቀዳምነት ንጽጉማት ብምሃብ ክሳብ 105 ሄክታር ንኽሕረዝ ጠሊቦም ከም ዝነበሩ እንተኾነ፣ ልዕሊ 120 ሄክታር ከም ተዓመ ሓቢሩ። ኣወሃዲ ናይተን ትራክተራት ቀሺ ተስፋኣለም ሓድሽ ብወገኑ፣ ቀዳምነት ንስድራ ስዋት፣ ጽጉማት ወገናትን ከም ዝወሃብ ጠቒሱ፣ ድሮ ልዕሊ 300 ሰዓታት ሓሪሰን ከም ዘለዋን ተቐባልነት ሓረስቶት ልዑል ከም ዝኾነን ኣብሪሁ። ተቖጻጻሪ ናይተን ትራክተራት መንእሰይ ሬድዋን ኢብራሂም ድማ፣ ኣብተን ዝተረፈ ሸሞንተ ምምሕዳራት ከባቢ 1000 ሄክታር ንምሕራስ መደብ ከም ዘሎ ብምሕባር፣ ቅድሚ ዝናብ ኣስመራ ንምዝዛሙ ይነጥፉ ከም ዘለዉ ኣብሪሁ። ብቕዓት ትምህርቲ ክብ ንምባል ውፅኢት ተምሃሮ ንምምሕያሽን ዝሕግዝ ኣስተምህሮታት ኣብ 11 ናይ ማእከላይን ካልኣይን ደረጃ ኣብያተ ትምህርቲ ንኡስ ዞባ ከረን ተኻይዱ። እቲ ብ24 25 ለካቲት ዝተዋህበ ኣስተምህሮታት ኣብ ኣገዳስነት ትምህርቲ፣ ሳዕቤናት ምቁራጽ፣ ብኩራትን ምድንጓይን፣ ጉድለት ዲሲፕሊንን ዘይቅሩዕ ምሕደራን፣ ኣጠቓቕማ ግዜ፣ ከምኡ እውን ጸቕጢ መዘናን ዘይግቡእ ኣጠቓቕማ ናውቲ ቴክኖሎጂን ዘተኮረ እዩ ነይሩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ዝሃቦ ምኽሪ፣ ተምሃሮ ኣብ ትምህርቶም ግዱሳትን ተወዳደርትን ኮይኖም ናብ ዝለዓለ ደረጃ ክበጽሑ ክጽዕሩ፣ ብክብርታት ሕብረተሰቦም ተኾስኪሶም ድማ ንህዝብን ሃገርን ዝበቅዕ ኣገልግሎት ክህቡ ተላብዩ። ሓላፊ ምክትታል ከባቢታት ንኡስ ዞባ ከረን ኣቶ በኺት ግብጣን ብወገኑ፣ ውጽኢት ተምሃሮ ኣብ ጻዕሪ መምህራን፣ ምክትታል ወለድን ስለ ዝምርኮስ፣ ስሉሳዊ ዝምድና ንምሕያል ክስራሕ ተላብዩ። ዜና ስፖርት። ኣባል ሃገራዊት ጋንታ ቅድድም ብሽክለታ ኤርትራ ሄኖክ ሙሉብርሃን ሎሚ ሰንበት 1 መጋቢት ኣብ ዝተኻየደ ሻምናይ ናይ መወዳእታን መድረኽ ዙር ሩዋንዳ 2026 ቀዳማይ ወፂኡ። ሄኖክ ነዚ ኣብ ከተማ ኪጋሊ ዝተኻየደን 83.8 ኪሎ ሜትር ዝሸፈነ መድረኽ ንስሙያት መቐዳድምቱ ብዘደንቕ ብቕዓት ስዒሩ እዩ ናይዚ ዓመት ፈላሚ ናይ መድረኽ ዓወት ኣመዝጊቡ። ኣብዚ መድረኽ እዚ ዝነኣሰ ኣባል ሃገራዊት ጋንታ ኤርትራ ያፌት ሙሉጌታ ሓምሻይ ወፂኡ። ሄኖክ ኣብ ሻውዓይ መድረኽ ሳልሳይ፣ ኣብ ሻድሻይ መድረኽ ሻድሻይ፣ ኣብ ሓምሻይ መድረኽ ሳልሳይ፣ ኣብ ራብዓይ መድረኽ መበል 22፣ ኣብ ሳልሳይ መድረኽ መበል 11፣ ኣብ ካልኣይ መድረኽ ካልኣይ፣ ኣብ ቀዳማይ መድረኽ ድማ ሓምሻይ ተርታ ብምሓዝ ካብ ሓያላት ተወዳደርቲ ናይዚ ዙር ኮይኑ ከም ዝቐነየ ማዕከናት ዜና ብሰፊሑ ኣቃሊሐን እየን። በዚ መሰረት ኣብዚ ካብ 22 ለካቲት ክሳብ 1 መጋቢት ዝቐጸለ ኣስታት 1000 ኪሎ ሜትር ዝሸፈነ ዙር ወዲ 26 ዓመት ሄኖክ ብ111 ነጥቢ ተዓዋቲ ቀጠልያ ማልያ ብምዃን ኣብ ፖድዮም ደይቡ። ሃገራዊት ጋንታ ኤርትራ ንክለብ ሎቶ ግሩፕ ተኸቲላ ነቲ ውድድር ካብ ዝዛዘማ 14 ሃገራውያን ጋንታታትን ክለባትን ካልኣይ ደረጃ ብምሓዝ ንውድድር ኣዛዚማ ኣላ። ኣብዚ መበል 18 ዙር ሩዋንዳ ቀዳማይ ብጫ ማልያ ዝወደ ጀርመናዊ ኣባል NSN ዴቨሎፕመንት ሞሪስ ክሬሽ እዩ። ንሰለስተ ተኸታተልቲ ዓመታት ማለት 2022፣ 2023 ከምኡውን 2024 ጎብለል ሻምፒዮን ኣፍሪቃ ዝኾነ ሄኖክ ሙሉብርሃን ኣብ 2023 ተዓዋቲ ዙር ሩዋንዳ ከም ዝነበረ ዝዝከር እዩ። ንኹሉ ኣፍቃሪ ስፖርት በዚ ዝተረኸበ ዓወት ዮሃናና እናገለጽና፣ ስዒቡ ዝቐርብ ዜናታት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ ዝኸድኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካን እስራኤልን ኣብ ልዕሊ ኢራን ዘካይዶ ዘለዋ ዝተዋሃደ ወተሃደራዊ ስርሒት ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኸመኒ ከም እተቐትለ መንግስቲ ኢራን ብወግዒ ኣፍሊጡ። ኣያቶላህ ዓሊ ኸመኒ ኣብ ቀዳማይ መዓልቲ ናይቲ መጥቃዕቲ ተዓቒብሉ ኣብ ዝነበረ ቦታ ምስ ሓያሎ ኣባላት ስድራ ቤቱ ከም ተቐትለ እዩ ዝቃላሕ ዘሎ። መንግስቲ ኢራን ብምኽንያት ቅትለት ላዕለዋይ ሃይማኖታዊ መራሒ ኣያቶላህ ዓሊ ኸመኒ 40 ናይ ሓዘን መዓልታት ክእውጅ እንከሎ፣ ንጥፈታት ትካላት መንግስቲ ንሸውዓተ መዓልታት ተዓጽዩ ከም ዝቕኒ ገሊጹ። እዚ ከምዚ ኢሉ እንከሎ፣ ሓደ ካብ ቀንዲ ሃይማኖታውያን ፖለቲካውያንን መራሕቲ ኮይኑ ክነጥፍ ዝጸንሐ ኣያቶላህ ዓሊ ረዛ ዓራፊ ብግዝያውነት ንኣያቶላህ ዓሊ ኸመኒ ክትክእ ተመዚዙ ኣሎ። ብዘይካዚ በቲ ገና ዝቕጽል ዘሎ ወተሃደራዊ ስርሒታት ኣሜሪካን እስራኤልን ኣዛዚ ሓለዋ ሰውራ፣ ሚኒስተር ምክልኻልን ላዕለዋይ ኣማኻሪ ጸጥታ ኢራን ዝርከብዎም ብውሕዱ ሸውዓተ ላዕለዎት ኣዘዝቲ ከም ተቐትሉ ተገሊጹ። ብኻልእ ወገን በቲ ደብዳብ ዝበዝሓ ተምሃሮ ደቂ ኣንስትዮ ዝርከብዎም ልዕሊ 200 ኢራናውያን ክቕተሉ ከለዉ ኣስታት 750 ከም ዝቖሰሉ ማዕከናት ዜና ኢራን ሓቢረን። ዛጊድ ብዝተኻየደ ስርሒት ኣድላይ ዕላማታት ከም ተወቕዐ ዝገለጸ ፕረዚደንት ኣሜሪካ ዶናልድ ትራምፕ ክቕጽል ምዃኑ እውን ኣፍሊጡ ኣሎ። ከም ግብረ መልሲ ኢራን ኣብ ልዕሊ ዕላማታት እስራኤል ከምኡ እውን ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ ወተሃደራዊ መደበራት ኣሜሪካ እተካይዶ መጥቃዕታት ሚሳይላትን ድሮናትን ከም ዘሐየለቶ ተቓሊሑ። በዚ መሰረት ኣብ ባሕሬን፣ ሕቡራት ኢማራት ዓረብ፣ ኩዌት፣ ቀጠር፣ ስዑድ ዓረብ፣ ዒራቕን ዮርዳኖስን ኣብ ልዕሊ ዝርከብ መደበራት ኣሜሪካ ጽዑቕ መጥቃዕቲ ተካይዳ ኣላ። እቲ ስጉምቲ ንልኡላውነት ዝጥሕስ ምዃኑ ዝገለጻ ሃገራት ዞባ ማእከላይ ምብራቕ ብትሪ ይኹንንኦ ኣለዋ። ጃፓንን ፊሊፒንስን ትግባረ ናይቲ ኣብ ዝሓለፈ ወርሒ ጥሪ ዝኸተሞ ወተሃደራውን ጸጥታውን ውዕል ካብ መፋርቕ ናይዚ ዓመት ከም ዝጅምር ኣፍሊጠን። እቲ ስምምዕ ሓባራዊ ወተሃደራዊ ልምምድ ከካይዳ፣ ኣብ መንጎ ሰራዊተን ድማ ጸጥታውን ሎጂስቲካውን ምልውዋጥ ክህሉ ዘኽእል እዩ። ከም ኣካል እቲ ስምምዕ ጃፓን ኣብ 2026 ዓቕሚ ምክልኻል ፊሊፒንስ ንምምዕባል ዝሕግዝ ናይ 6 ቢልዮን ዶላር ምወላ ክትገብር እያ። ጸጥታዊ ዝምድናታት ቀንዲ መሻርኽቲ ኣሜሪካ ዝኾና ጃፓንን ፊሊፒንስን ብፍላይ ካብ ዝሓለፈ ቀረባ ዓመታት እናዓበየ ከም ዝመጸ ጸብጻባት ይገልጹ። እዚ ከምዚ ኢሉ እንከሎ፣ እቲ ውዕል ንጸጥታ ዞባ ኤስያ ፓሲፊክ ብኣሉታ ክጸልዎ ከም ዝኽእል ተንተንቲ ይእምቱ። ቻይና ብፍላይ ነቲ ኣሜሪካ ምስ ሃገራት እቲ ዞባ እተካይዶ ወታደራዊ ምንቅስቓሳት ክትቃወሞ ምጽናሓ ዝፍለጥ ኮይኑ፣ ነዚ ኣብ መንጎ ጃፓንን ፊሊፒንስን ዝተበጽሐ ውዕል ብዕቱብ ከም እትከታተሎ ይግለጽ። ትማሊ 28 ለካቲት ኣብ ኬንያ ኣብ ዘጋጠመ ሓደጋ ምውዳቕ ሄሊኮፕተር ሽዱሽተ ተሳፈርታ ብምልኦም መይቶም። እታ ሄሊኮፕተር ኣብ ውሽጣዊ በረራ እንከላ ዛጊድ ጠንቁ ብዘይተፈልጠ ምኽንያት ኣብ ምዕራባዊ ሸነኽ ኬንያ ከም ዝወደቐት ተገሊጹ። መንግስቲ ኬንያ ጠንቂ እቲ ሓደጋ ንምንጻር ምርመራ ክካየድ ኣዚዙ ኣሎ። ኣብ ኬንያ ኣብ ወርሒ ጥቅምቲ ናይ ዝሓለፈ ዓመት ብዘጋጠመ ተመሳሳሊ ሓደጋ 11 ሰባት ከም ዝሞቱ ጸብጻባት የረድኡ። ኣህጉራዊ ማዕከን ገንዘብ ንዩክሬን ልዕሊ 8 ቢልዮን ዶላር ብመልክዕ ልቓሕ ክህባ ወሲኑ። እቲ ኣብ ውሽጢ 4 ዓመታት ዝትግበር ልቓሕ ሕጽረት ባጀት ዩክሬን ንምቅላል ዝዓለመ ምዃኑ ኣህጉራዊ ማዕከን ገንዘብ ሓቢሩ ኣሎ። ይኹን እምበር እቲ መጠን ገንዘብ ልዕሊ 136 ቢልዮን ዶላር በጺሑ ንዘሎ ሕጽረት ባጀት ዩክሬን ከቃልል ከም ዘይክእል ይሕበር። ኤውሮጳዊ ሕብረት ንዩክሬን ክህቦ ዝወጠነ ልዕሊ 106 ቢልዮን ዶላር ወለድ ዘይብሉ ልቓሕ ሃንጋሪ ብናይ ቀወፊ መሰላ ከም ዝዓገተቶ ዝዝከር እዩ። እቲ ውጥን ኲናት ዩክሬን መሊሱ ንምኽራር ተራ ከም ዘለዎ ብምጥቃስ ሃንጋሪ ነቲ ናይ ምዕጋት ስጉምቲ ከም ዝወሰደት ትሕብር ዘላ። ኤውሮጳዊ ሕብረት ኣብ ጉዳይ ኲናት ዩክሬን ግጉይ ፖሊሲ ይኽተል ከም ዘሎ ትወቅስ ሃንጋሪ፣ እቲ ኲናት ብዘተ ክዓርፍ ድሌታን ተበግሶኣን ክትገልጽ ጸኒሓ ኣላ። እቲ ልዕሊ 4 ዓመታት ቀጺሉ ዘሎ ኲናት ኣብ ልዕሊ ዩክሬን ብቐሊሉ ክሓዊ ዘይክእል ቁጠባውን ትሕተ ቅርጻውን ዕንወት ከም ዘውረደ ጸብጻባት የረድኡ። ብኲናት ዝዓነወ ትሕተ ቅርጺ ዩክሬን ንምሕዋይ ኣስታት 600 ቢልዮን ዶላር ከም ዘድሊ እዩ ዝግመት ዘሎ። ማውሪሽስ ምስ ማልዲቭስ ንዝጸንሓ ዲፕሎማስያዊ ዝምድና ከም ዝበተኸት ብ28 ለካቲት ብወግዒ ኣፍሊጣ። እዚ ስጉምቲ እዚ ዝተወስደ ማልዲቭስ ኣብ ትሕቲ ብሪጣንያ ዘለዋ እኩባት ደሴታት ቻጎስ ናብ ማውሪሽስ ክምለሳ ንዝተበጽሐ ስምምዕ ከም ትቃወሞ ድሕሪ ምግላጻ እዩ። መንግስቲ ማውሪሽስ ንልኡላውነት ሃገሩ ምስ ዘይተኽብር ሃገር ዝምድና ክህልዎ ከም ዘይደሊ ብምጥቃስ፣ ዲፕሎማስያዊ ዝምድንኡ ብቐጥታ ከም ዝበተኸ እዩ ሓቢሩ ዘሎ። ብሪጣንያ ነተን ደሴታት ንማውሪሽስ ከተረክብ ኣብ 2024 ከም ተሰማምዐትን ነቲ ስምምዕ ንምትግባር ትሰርሕ ከም ዘላን እያ ትሕብር። መንግስቲ ብሪጣንያ ኣብ 1960ታት ንነበርቲ ናይተን ደሴታት ብምብራር ነተን ደሴታት ኣብ ትሕቲ ቁጽጽሩ ከም ዘእተወን ዝፍለጥ እዩ። ውድብ ሕቡራት ሃገራት እተን ደሴታት ንማውሪሽስ ክርከባ ተደጋጋሚ ጻውዒት ከቕርብ ጸኒሑ ኣሎ። ዜናታት ንምዝዛም ኣርእስቲ ዜና ክደግመልኩም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዓሰብ ኣብ ሕግን ስነ ምግባርን ዘተኮረ ሰሚናር ንሰራሕተኛታት ኣካይዱ። ኣብ ንኡስ ዞባ ዓዲ ቀይሕ ንማሕረስ ዝተመደባ ትራክተራት ኣብ እዋኑ ምምፀአን ሓረስቶት ኣመስጊኖም። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ሻምናይን ዛዛምን መድረኽ ዙር ሩዋንዳ ዓወት ኣመዝጊቡ። ኣብ ዜናታት ወጻኢ፣ ላዕለዋይ ሃይማኖታዊ መራሒ ኢራን ኣያቶላ ዓሊ ኻመኒ ብመጥቃዕቲ ኣሜሪካን እስራኤልን ተቐቲሉ። ጃፓንን ፊሊፒንስን ትግባረ ዘኸተሞ ወተሃደራውን ጸጥታውን ውዕል ካብ መፋርቕ ናይዚ ዓመት ከም ዝጅምር ሓቢረን። ኣብ ኬንያ ኣብ ዘጋጠመ ሓደጋ ምውዳቕ ሄሊኮፕተር ሽዱሽተ ተሳፈርታ ብምልኦም ሞይቶም። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።